መቸም ኣብዚ ሕጂ እዋን ገሌና ብጥዕናና፣ ገሌና ፍቕራዊ ህይወትና፣ ገሌና ድማ ብፋይናንስና፣ ገሌና እውን ናይቲ ዘለናዮ ዞባ ኩነታት ብጣዕሚ ኣዝዩ ጽንኩር ኮይኑ፣ ወይ ድማ እቲ ዘለናዮ ሲስተም ናይቲ ዓዲ ኣዝዩ ከቢድና ዝኾነ ጽንክር ዝበለ ከቢድ እዋን ነሕልፍ ክንከውን ንኽእል ኢና። ካብዚ እዋን እዚ ኣሳጊሩ ከውጽኣና ዝኽእል ብዘይ ጥርጥር ፈጣሪና እንድዩ። ግን ኩሉ ፈጣሪ ይሰርሖ ማለት ኣይኮነን። ኣቐዲምካ ንስኻ እቲ ዝድለ ነገር ክትገብር እንተ ደኣ ክኢልካ እዩ እቲ ትደልዮ ነገር ከኣ ፈጣሪ ዝህበካ። ኣብ ናይ ሎሚ ቪድዮ እምበኣር ነዘን ቀጺለን እንርእየን ሽዱሽተ መንገድታት ብምጥቃም ኣረኣእያና ብምቕያር ብኸመይ እቲ ንሕና ንደልዮ ዓይነት ህይወት ካብዚ ጽንኩር እዋን፣ ካብዚ ጽንኩር ከቢድ ዝኾነ ግዜ ንፈጥር ብዝግባእ ክንርኢ ኢና። ኣብ ዩቲዩብ ቁም ነገር ንምርኣይ ነብስኹም ንምስሓል ትመጹ እንተ ደኣ ኾንኩም ምሳኹም ዘለኹ ካልድ ሓውኹም እየ። ሳብስክራይብ ብምግባር ቤተሰብ ኩኑ። ናብታ ቪድዮ ከብለኩም። ብህይወት ክሳብ ዝሃለናን ለውጢ ክሳብ ዝደለናን ኣብ ህይወት ዝኾነ ውረድ ደይብ፣ ዝኾነ ሓርጎጽጎጽ፣ ዝኾነ ከቢድ ጽንኩር ኩነታት ከነሕልፍ መቸም ንቡር እዩ። ነዚ ብድሆ እዚ ወይ ድማ ነዚ እዋን እዚ ግን ኢድና ዘይኮነ ክንህበሉ ዘለና፣ እኳ ደኣ ነቲ ኣብ ደገ ዘሎ ክንቆጻጸሮ ዘይንኽእል ኲናት ገዲፍና ናይ ውሽጥና ኲናት ክንስዕሮ እንተ ደኣ ብኸመይ ከም ነስተኻኽሎ ክንርዳእ ክኢልና፣ እቲ ናይ ደገ ኲናት እመኑኒ ኣሕዋተይ ኢዱ ሂቡ እዩ ዝጸንሓካ። ስለዚ ብኸመይ ውሽጥና ከነዕሪ ኣለና፣ ብኸመይ ከ ኣረኣእያና ብምቕያር ኣብዚ ከቢድ ዝኾነ እዋን ነዛ እዋን እዚኣ ብኸመይ ክንሓልፋ ኣለና፣ በዘን ቀጺለን ኣረኣእያና ብምቕያር ዓለምና ህይወትና ክንቅይረለን ንኽእል መንገድታት ክንርኢ ኢና። በሉ ናብታ ቀዳመይቲ ከብለኩም። ናብታ ቀዳመይቲ ቅድሚ ምሕላፍና ግን ኣሕዋተይ ከምዚ ትርእይዎ ዘለኹም ናይ ዩቲዩብ ኣናሊሲስ ሳብስክራይብ ከይገበሩ ዝምልከቱ ብዙሓት ሰባት ኣለዉ እዩ ዝብለና ዘሎ እሞ፣ ስለዚ ሓደራ ኣሕዋተይ ንዓኹም ደይትሃሲ ንዓና ንዕቤትና ንኻልኦት ደለይቲ ለውጢ ግን ኣዝያ ክንበጽሕ ትሕግዘና ወሳኒት ነገር ሳብስክራይብ ምግባር እያ እሞ ሳብስክራይብ ብምግባር ቤተሰብ ኩኑ ኢኹም። ቀልጢፈ ናብታ ቀዳመይቲ ከብለኩም። እታ ቀዳመይቲ ብጣዕሚ ወሳኒት ዝኾነት ኣረኣእያና ክንቅይረላ እንኽእል ኣብዚ ከቢድ እዋን ክትጠቕመና ትኽእል መንገዲ ድማ እንታይ እንተ ረኣይኩምኒ ኣሕዋተይ፣ ካብ ግዜ ኣንጻር ወይ ካብ ዝሓለፍናዮ እዋን እንተ ደኣ ነቲ ናትና ኣረኣእያ ክንጥቀመሉ ክኢልና እዩ። ኣሕዋተይ ትዝ እስኪ ይበልኩም፣ ንድሕሪት እስከ ምልስ በሉ ኢኹምዎ፣ ካብዚ ሕጂ ሰዓት ኣቲኹሞ ዘለኹም ዝኸበደ ወይ ዝኾነ ጽንክር ዝበለ ኩነታት እኮ ኣሕሊፍና ኣለና ኢና። ሽዑ ሰዓት እቲ ኩነታት እቲ ንዘለኣለም መሲልና፣ ግን እቲ ነገር እቲ እኮ ሓሊፉ ኣሎ። እዛ ሕጂ ዘላ እዋን እውን ንዘለኣለም ኣይክትቅጽልን እያ፣ ግዝያዊት እያ። ኩሉ ነገር ድመጽእ ምሕላፉ ዘይተርፍ እዩ። ንሕና ጥራይ ትንፋስና ኣይሕለፍ ደኣ እምበር፣ ፈጣሪ ጥራይ ምሳና ኣይሃሉ ደኣ እምበር፣ ብትንፋስና ጥራይ ምሳና ኣይሃሉ እምበር፣ ኩሉ ነገር ምሕላፉ ዘይተርፍ እዩ። እስከ ትዝ በልኩም፣ እዚ ናይ መወዳእታይ እኮ እዩ፣ ኣኺልኒ እዩ፣ ሰብ ድበሃል የብለይን፣ ገንዘብ ድበሃል የብለይን፣ ቁሊሕ እንተበልኩ ንጸጋም፣ ቁሊሕ እንተበልኩ ንየማን፣ ድኾነ ክረድአኒ ዝኽእል ሰብ ድበልኩምሉ፣ ኡይ ኢልኩም ራእይ ኣብ ዘይነበረልኩም ሰዓት፣ እታ እዋን እቲኣ ኣኺልኒ እዩ፣ ናይ መወዳእታ እዩ ዝበልኩምላ ሰዓት እኮ ኣላ እያ ኣሕዋተይ። ኣብዛ እዋን እዚኣ፣ ኣብዛ ሕጂ ኮፍ ኢልኩም ነዛ ቪድዮ እዚኣ ትርእዩላ ዘለኹም ግዜ ንኽትሓልፉ መዓት ውጻእ ውረድ ሓሊፍኩም ኣለኹም ኢኹም። ነዚ ከምዚ ከቢድ ዝመስል ናይ መወዳእታ ትብልዎ እዋን ግን ድኾነት ነገር ስለ ድገበርኩም ሓሊፍኩሞ ኣለኹም ኢኹም ኣሕዋት። ካልእ ዘይኮነ ሕጂ ኣረኣእያና ካብዛ ሕጂ ዘላ እዋን ውስድ ኣቢልና ናብቲ ቅድሚ ሕጂ ዘሕለፍናዮ ህይወት እሞ ንውሰዶ። ኣብቲ ሽዑ ሰዓት ዘውጸና ፈጣሪና ድማ ኣብ ሕጂ ሰዓት ከውጽና ግዴታ እዩ። እዚ ግን ናይ ውሽጥና ኲናት ክንስዕር እንተ ደኣ ክኢልና እዩ። እዚ ክንገብረሉ ንኽእል ድማ ቅድሚ ሕጂ ካብዚ ዝኸብድ ጥንኩር ድበሃል ሰብ ዘይብለይ፣ ረዳኢ ዘይብለይ፣ you know፣ ኡይ ኢለ ረድአኒ ሰብ ኣብ ዘይብሉ ሰዓት እኳ ደኣ ዘውጸኒ ፈጣሪ ኣሎ ኢልና ናብ ልብና ንኽንምለስ እዩ ዝገብረና። ኣብቲ ሽዑ ሰዓት እንታይ ኢኹም ጌርኩም? ሓደጋ ናብ ድመስል፣ ብጣዕሚ ሞት ፍርዱ ናብ ድመስል ህይወት ኣቲኹም፣ ግን ካብቲ እዋን እቲ ቦሎኽ ኢልኩም ወጺኹም ኢኹም። እንታይ ስለ ዝገበርና እዩ? ክገርመኩም ኣሕዋተይ፣ ብጣዕሚ ዝገርመኒ ናይ ህይወት እንተ ደኣ ሃልዩ፣ ሰብ ብጣዕሚ ኣብ ሕጽረታት እዩ እቲ ናቱ ተኣምር ዝግለጽ። ንምንታይ እንተ ደኣ ኢልኩምኒ፣ ቁሊሕሊሕ ኢልካ ዝኾነ ነገር ክትስእን ክትጅምር እንከለኻ፣ እታ እንኮ ቁሊሕ እትብላ ቅድሚ ሕጂ ረሲዕካያ ዝነበርካ ቦታ ውሽጥኻ ስለ ዝኾነት ናብ ውሽጥኻ ኢኻ ትምለስ። ናብ ውሽጥኻ ክትምለስ ከለኻ ኸኣ ብኣኻን ምሳኻን ንዝሰርሕ ፈጣሪ ዕድል ኢኻ ትህቦ ዘለኻ። ትጽቢታትካ ካብ ደገ ግድፍ ኣቢልካ፣ ኦ ፈጣሪየይ፣ ኦ ጎይታይ ክትብል ምስ ጀመርካ ኸኣ፣ ዝኾነ መንገድታት ፈጣሪ ኣርኢካ፣ ኣብዛ ሕጂ ዘለኻያ እዋን ከኣ ክትመጽእ ክኢልካ። እዚ እኮ ተኣምር እኮ እዩ። ናይ ኩላትና ህይወት ክንዝክሮ እንከለና፣ ንድሕሪት ምልስ ክንብል ከለና፣ ኣይሓልፎን እየ ንብሎ እዋናት ኣሎ እዩ። ናብኡ እሞ ንመለስ፣ ኣእምሮና ብእኡ ንቓንዮ። ነዛ ሕጂ ሰዓት ደላ እዋን ድማ ነታ ሽዑ ሰዓት ተጠቒምና ዝሓለፍናያ ሜላ፣ ነታ ሽዑ ሰዓት ተጠቒምና ዝሓለፍናያ ጸሎት ጌርና ክንሓልፋ ንኽእል ኢና ኣሕዋተይ። ስለዚ ምልስ እሞ ንበል፣ ኣብቲ ሽዑ ሰዓት ጸሎትና ኣስተኻኺልና፣ ናብ ውሽጥና ተመሊስና፣ you know፣ ተስፋና ክብ ኣቢልና፣ ኣብ ፈጣሪና ዝለዓለ እምነት ነይሩና እዩ። ሕጂ ድማ ነታ ሽዓ ዝሓለፍናያ እዋን ኣምጽእ ኣቢልና ንሕጂ ሰዓት ምጥቃም እዩ። ካብዚ ዝኸፍእ ክንደይ ግዜያት ኣሕሊፍና ኢና። እዚ እውን ምሕላፉ ዘይተርፍ እዩ። ነዚ ዓይነት ኣረኣእያ ክንሕዝ እንተ ደኣ ክኢልና ድማ እታ ዝሓሸት እዋን ካብዛ ከባድ እዋን ክንፈጥራ ንኽእል ኢና። ስለዚ ኣሕዋተይ ኣይንጽዓድ፣ ኣጆና። እቲ ቅድሚ ሕጂ ዘሕለፈና ዘሳገረና ፈጣሪና ሕጂ እውን ምሳና እዩ ዘሎ። ክንሰግር ኢና፣ ክንሓልፎ ኢና። ዘለኣለማዊ ኣይኮነን፣ ግዝያዊ እዩ። እዚ ኸኣ ንፈልጦ ኢና። መዓስ? ኣብታ ካብዛ ሕጂ ዘለናያ እዋን ትኸብድ ዘሕለፍናያ ግዜ። ሓደራ ኣሕዋት፣ ነቲ እዋን እቲ ንዘክር እሞ ነዚ ሕጂ ዘሎ ኩነታት ንኽንሓልፎ ድማ ኣረኣእያና ተጠቒምና ነዛ ቀዳመይቲ ሜላ ንጠቀመላ ኢና። እታ ካልኣይቲ ብጣዕሚ ኣዝያ ወሳኒት ዝኾነት፣ ኣብ ጽንኩር ዝብሎ ከቢድ ዝብሎ ኩነታት ናይ ህይወተይ ንኽሰግር ዝሓገዘትኒ ወሳኒት ነገር ድማ ካብ ኣንጻር እተኽብሮ ሰብ እቲ ናትካ ኣረኣእያ ምጥቃም እዩ። ምናልባት ሓወይ፣ ምናልባት ሓፍተይ፣ ኣብዚ ሕጂ ሰዓት ተስፋ በኒኑ፣ ተስፋ ቆሪጽኪ፣ ዝሓሸ ህይወት ከም ዘየሎ ዘርእየኪ መዓት ኣብ ደገ ብዙሕ ነገራት ክህሉ ይኽእል ይኸውን እዩ። ግን ሓደራ ሓወይ፣ ሓደራ ሓፍተይ፣ ኣብ ኣእምሮኺ ሓደ ተኽብርዮ ሰብ እስከ ኣምጽኢ ኢኺ። ኣብቲ ከቢድ ዝበሃል፣ ጽንኩር ዝበሃል ኩነታትኪ ተስፋ ክትቆርጺ፣ ኢድኪ ክትህቢ ኣብ ዝሓሰብክሉ እዋን፣ ንምንታይ ኢልኪ እዚ ጉዕዞ እዚ ከም ዝጀመርክዮ ዘክሪ ኢኺ። ሓወይ እውን ብተመሳሳሊ፣ እዛ ሕጂ ሰዓት ጀሚርክያ ዘለኻ ጉዕዞ፣ እዛ ሕጂ ሰዓት ትነብራ ዘለኻ ህይወት ንመን ኢልካ ዋጋ ከም ዝኸፈልካላ ተረዳእ ኢኻ። ነዛ ሕጂ ሰዓት ዘለኻያ ህይወት ንኽትነብር ዝሕግዙኻ ብዙሓት ሰባት ኣለዉ እዮም። ስቕ ኢልካ ኣብዚ ቦታ እዚ የለኻን። ምናልባት ኣብ ልብኻ ቦታ ዘለዎም ኣዴኻ ክትከውን ትኽእል፣ ኣቦኻ ክኸውን ይኽእል፣ ኣብ ዓዲ ዝጽበዩኻ ዘለዉ ስድራ ክኾኑ ይኽእሉ። ንዓኻ ኣባኻ ልዑል እምነት እዩ ዘለዎም። ኣለኹልኩም ኢልካዮም ከተብቅዕ ግን ተስፋ ክትቆርጽ፣ ኩነታት ጽንክር ክብለካ ክጅምር እንከሎ ንዕኦም ዘክር ኢኻ። ሓይሊ ድማ ክኾኑኻ እዮም። ብጣዕሚ እዚ ነገር እዚ ክብለኩም ካብ ዝኽእል ንላዕሊ እዩ ጠቒሙኒ ኣሕዋተይ። ቀሊል ክመስለና ይኽእል እዩ፣ ግን እዛ ህይወት እዚኣ ንዓና ጥራይ ዘይኮነት ንስለ ስድራና፣ ንስለ ወለድና፣ ንስለ ደቅና ኢልና ንነብራ ህይወት እያ። ስለዚ ሓደራ፣ ወላ እኳ ንዓይ ተስፋ እንተቆረጽኩ፣ ወላ እኳ ንዓይ በቃ ኣኺልኒ ኢለ ተስፋ ክቆርጽ ነብሰይ ከጥፍእ እንተሓሰብኩ፣ ግን ኣደይ ከ እንታይ ክትከውን እያ? ኣቦይ ከ እንታይ ክኸውን እዩ? እቶም ደኽብሮም፣ ኣብ ልበይ ቦታ ዘለዎም፣ ንዓይ ኣብዛ ሕጂ ሰዓት ንኽህሉ ተስፋ ድሃቡኒ፣ ወይ እውን መስዋእትነት፣ ብዙሕ መስዋእትነት ከፊሎም ኣብዛ ቦታ እዚኣ ደምጽሑኒ ሰባት ግን ተስፋኦም ከቕህም ኣይደልን እየ። ንዕኦም ክህልወሎም እየ ኢልካ ክትብገስ ክትክእል ኣለካ። ሓደራ ሓወይ፣ እዛ ነገር እዚኣ ኣይትረስዓያ ኢኻ። ስቕ ኢልካ ኣይኮንካን ተበጊስካ። ኣለኹልኪ ኣደይ፣ ኣለኹልካ ኣቦይ፣ ኣለኹልኩም ስድራይ፣ ኣለኹልካ ሓፍተይ፣ ኣለኹልኩም ደቀይ ኢልካ ኢኻ ኣብዛ ቦታ ዘለኻ እሞ ኣብ ኣእምሮኻ ተስፋ ክትቆርጽ፣ በቃ ብጣዕሚ ህይወት ጭንቕንቕ ክብለካ ወይ እውን ዝኾነ ጽብብ ክብለካ እንከሎ ሓደራ ነዞም ሰባት እዚኦም ዘክር ኢኻ። እዞም ሰባት እዚኦም ድማ ምኽሪ ክህቡኻ እዮም። ብጣዕሚ ካብ ደኽብራ፣ ከምዚ ዓይነት ምኽርታት ብኣእምሮይ ትህበኒ ኣደ እያ። ኣብ ልዕለይ ዓቢ እምነት እዩ ዘለዋ። ዝወደይ ከም ድዕወተልካ፣ ከም ትሓልፈልካ ኣነ ይፈልጥ እየ ትብለኒ እያ። ብኣእምሮይ ንሱ እየ ድርኢ። ኣብ ልዕለይ እምነት ኣለዋ። ግን ተስፋ ብቆርጸሉ እዋን ንመን እየ ተስፋኣ ደቕህም ዘለኹ እንተ ደኣ ኢልኩምኒ ነደይ እዩ። So ኣብቲ ሰዓት እቲ እንታይ እያ ትብለኒ ነይራ እንተ ደኣ ኢልኩምኒ፣ በቃ እዋናተይ ጽንኩር ኣብ ዝነበረሉ ግዜ ምጽእ ኢላ ዝወደይ ንዓይ እኮ ድኣተኻለይ ቃል ኣሎ። ንፉዕ እኮ ኢኻ ንስኻ። ኣጆኻ እባ፣ ንዓባ ተስእ፣ ንዓባ ኺድ ኢላ ተስፋያ ክብ ተብሎ። ስለዚ ሓደራ ኣሕዋት ብኣእምሮና ነዚ ነገር እዚ ንጠቀም። እታ ኣጆኻ ኢላ ድለኣኸትና፣ ስንቂ ድሃበትና ኣዴና ድማ ጽባሕ ንግሆ ኣይከተሕፍረናን እያ። ኣቦና ክኸውን ይኽእል፣ ቤተሰብና ክኾኑ ይኽእሉ፣ ደቅና ክኾኑ ይኽእሉ፣ ሰበይትና ክትከውን ትኽእል፣ ወይ እውን ማለት ንዓና ክብሪ ድህበና፣ ክብሪ እንህቦ፣ ኣብ ኣእምሮና ዓቢ ክብሪ እንህቦ ሰብ ኣሎ እዩ። ስለዚ ሓደራኹም ኣሕዋት፣ ነዚኣ ክንገብር እንተ ደኣ ክኢልና፣ ነዚ ከቢድ እዋን ነዞም ኣብ ውሽጥና ነኽብሮም ሒዝናዮም ዘለና ሰባት ሒዝና ከኣኒ ከም ንሓልፎ ኣይጠራጠርን እየ። ነዚኣ ብዝግባእ ንጠቐመላ ኢና። ናብታ ሳልሰይቲ ቅድሚ ምሕላፍና ግን ኣሕዋተይ፣ ናይ ዩቲዩብ ኣናሊሲስ ከምቲ ዘርእየና ዘሎ ሳብስክራይብ ከይገበረ ሰብ ብጣዕሚ ብዙሕ እዩ ዘሎ እሞ፣ ስለዚ ሓደራ ንዓኹም ደይትሃሲ፣ ንዓና ግን ኣብ ዕቤትና ኣዝያ ወሳኒት ዝኾነት፣ ንስኹም እውን እንተ ደኣ ከተተሓባበሩና ክኢልኩም ናብ ብዙሕ ሰብ ክንበጽሐላ ንኽእል ወሳኒት ነገር ሳብስክራይብ ምግባር እያ እሞ፣ ሳብስክራይብ ብምግባር ቤተሰብ ኩኑ ኢኹም። እዛ ቪድዮ ድማ ሼር ምግባር ከይትርስዑ። ናብታ ሳልሰይቲ ከብለኩም። እታ ሳልሰይቲ ኣረኣእያና ክንቅይረላ ንኽእል፣ ነዚ ከቢድ ዝበሃል ጽንኩር ዝበሃል እዋን ክንሓልፈላ ንኽእል ከኣ ንቕድሚት ነዊሕ ዓመታት ውስድ ኣቢልና ንኣእምሮና ካብ ግዜ ኣንጻር ንህይወትና ክንሪኣ እንከለናን ምስ ፋሚሊ ናትና፣ ምስ ደቂ ደቅና ክኸውን ይኽእል፣ ኣባሓጎ ኮይነ ኣነ፣ ዓባየይ ኮንኪ ሓፍተይ፣ ወይ ዕብይ ኢልና ግን ስድራና ተኣኪቦም ኣብ ዘለውሉ ሰዓት እንታይ ዓይነት ዕላላት እንተነዕልል እዩ ደስ ምበለና ኢልና እስኪ ንሕሰብ እሞ ብኣእምሮና። ማለት ሓደ ካብ ደቂ ደቅኹም ክኸውን ይኽእል፣ ካብ ደቅኹም ምጽእ ኢሉ፣ ማለት ዓባይ ኣነስ ደኺምኒ ኣሎ፣ ኣባሓጎይ ኣነ ደኺምኒ ኣሎ። እዚ ህይወት እዚ እኮ ጽሊእና፣ ከምዚ እኮ ኮይነ፣ ፈተናታት እኮ ከቢድኒ፣ እዚ እኮ ኮይኑ ኢሎም፣ እቲ ሽዑ ሰዓት ደጋጥሞም ንዖም ፈተናታት እንተደዕልሉኹም፣ ከመይ ኢልኩም ምመለስኩሎም? ከመይ ኢልኩም ምመለስኩምሎም ነይርኩም? ንኣብነት ከምዚ ዶ ይሓይሽ? ኦይ፣ ሓቅኹም እንዲኹም እዞም ደቀይ፣ ስቕ ኢልካ እዩ። ከምኡ እንድያ ህይወት ዘይትመልእ ዓለም፣ ዓለም ትሽዓተ ዘይትመልእ 10፣ ብቐደሙ እኮ ከምዚ እኮ እያ ህይወት። ንዓና እውን መዓት ሽግር፣ መዓት ስደት፣ መዓት ከምዚታት፣ መዓት ነገራት፣ ኲናት ወዲ ኲናት ዶ፣ በቃ ሕማቕ እዋን ኢና ሓሊፍና። በቃ እንታይ እሞ ክንገብር ኢልኩምና፣ ከምኡ እያ ዓለም ዲና ክንብሎም ንደሊ? ወይስ ሓቅኹም እዞም ደቀይ፣ ከምኡ እንድዩ ህይወት፣ ፈጣሪ ንድፈትዎ ሰብ እዩ ድፍትኖ። ንድፈትዎ ሰብ ስለ ድፍትኖ፣ ንዓኹም ከኣ ስለ ድፈትወኩም እዩ ድፍትነኩም። ኣነ እውን ኣቦኹም፣ ኣነ እውን ኣባሓጎኹም፣ ኣነ እውን ዓባይኩም፣ ኣነ እውን ኣዴኹም ይፍተን ነይረ እንዴ። ግን ፈጣሪ ንድፈትዎ ሰብ ከም ድፍትኖ ስለ ድተረዳእኩ፣ ኣብቲ እዋን እቲ ተስፋ ስለ ደይቆረጽኩ፣ ዝኾነ ሕልሚ ስለ ዘቐመጥኩ፣ ንዓኹም ስለ ዝረኣኹ፣ ዝሓሸ ህይወት ጽባሕ ንግሆ ክህልወኒ ኢለ ተስፋ ስለ ዝገበርኩ፣ ኣብ ጸሎተይ ስለ ዝጸናሕኩ ግን ዝሓሸት ህይወት ክፈጥር ክኢለ። ብኸምዚ መንገዲ ክትወጽዎ ትኽእሉ ኢኹም ኢልና ዲና ክንመኽሮም ንደሊ ወይስ ኣይ ስቕ ኢልካ እዩ ትርጉም ዝበሃል የብሉን ኢና ንብሎም? መቸም እታ ናትና ምርጫ ትኸውን እታ ካልኣይቲ እያ። You know፣ ማለት ንዓና ኣኽቢሮም ወይ እውን ካባና ኣርኣያ ክንከውን ኢና ንደሊ መቸም ንኹሉ ሰብ። ስለዚ ሕማቕ ታሪኽ ክህልወና ኣይንደልን ኢና። ስለዚ ነቶም ደቅና ከነውርሶም ንደሊ፣ ክንነግሮም ንደሊ እንታይ ዓይነት ታሪኽ እዩ? ኣርኣያ ክንከውን ክንክእል ኣለና። So እሳ ትግበር ካብ ሕጂ ሰዓት ኮንካ እያ። ንቕድሚት 50 ዓመት፣ 40 ዓመት፣ 30 ዓመት እሞ ንኺድ። ደሓር እቲ እዋን እቲ ከመይ ኢልና ኢና ክነዕለሉ ንደሊ ኢና ንሕሰብ እሞ ኣብ ሕጂ ሰዓት ድማ እቲ ነሳብቦ ወይ ከዓ እቲ ነመኽንዮ ነገራት ገዲፍና ናይ ብሓቂ ነዚ ከቢድ ኩነታት፣ ነዚ ከቢድ ኩነታት ክንሓልፎ ዘኽእለና ኤነርጂ ፈጣሪ ክህበና እዩ። እመኑኒ ኣሕዋተይ፣ እዛ ዓለም እዚኣ ይርድአኒ እዩ። ዓለም ትሽዓተ ዘይትምላእ 10 እንድያ። ግን እንተ ደኣ ንሕና ፈጣሪ ክንሕዝ ክኢልና እዛ ዓለም እዚኣ ምቅርቲ እያ። ፈጣሪ ንዝሓዘ ድማ ምልእቲ እያ ትኾነሉ። ስለዚ ሓደራ ኣሕዋት፣ ንቕድሚት ከይድና ምስ ፋሚሊ ናትና ክንራኸብ እንከለና፣ ደቂ ደቅና ክመጹ ከለዉ ጽቡቕ ዝኾነ ምኽሪ፣ ጽቡቕ ዝኾነ ታሪኽ ኢና ደኣ እምበር ክንስንድ ንደሊ፣ ሕማቕ ታሪኽ መቸም ኣይንስንድን ኢና። እዚኣ ንገብራ ኸኣ ነዛ እዋን እዚኣ ብኸምዚ መንገዲ ክንሓልፋ ብተስፋ ከኣኒ ክንቅልሳ እንተ ደኣ ክኢልና እዩ። ነዚኣ ጽቡቕ ጌርኩም ተጠቐሙላ ኢኹም። እታ ራብዐይቲ ፍልይ ዝበለት ግን ከኣ ነዚ እዋን እዚ ንኽንሓልፎ ካብ ትሕግዘና ወሳኒት ዝኾነት ኣረኣእያና ክንቅይረላ ንኽእል ነገር ድማ እንታይ እንተ ደኣ ኢልኩምኒ፣ መቸም ኣብዛ ዓለም እዚኣ ኩላትና ግዜና ኣኺሉ ምሕላፍና ምኻድና ዘይተርፍ እዩ። ግን ስጋና ዋላ እኳ እንተኸደ ግን ህያው ዝኾነ ዘለኣለማዊ ዝኾነ ዝሰራሕናዮ ታሪኽ ኣብዛ ዓለም እዚኣ ንቡር ክኸውን ይኽእል እዩ። ዘክሩ ኢኹም፣ ኣለዉ ሰባት እኮ ወላ እኳ ሞይቶም ግን በቃ ከም ዝሞቱ ኣይቁጸሩን እዮም። ስጋብ ሕጂ ጥበቦም፣ እቲ ናቶም ምስትውዓል፣ እቲ ናቶም ታሪኽ ህያው ኮይኑ እዩ ዝነብር። ልክዕ ንሕና ድማ ከምኡ ዓይነት ታሪኽ እንተ ደኣ ክንፍጽም ደሊና፣ ከምኡ ዓይነት ጅግንነት ክንገረልና እንተ ደኣ ደሊና፣ ናይ ብሓቂ ንዓለም ብርሃን ኮይና ክንሓልፍ እንተ ደኣ ደሊና፣ ነዛ ከባድ ጽንኩር ትበሃል ዘላ እዋን ብዝግባእ ሽምጥና፣ you know፣ ሸጥ ኣቢልና ሽምጥና ዓጢቕና ክንሓልፋ ዘለና ኣይመስለኩምን ኣሕዋተይ? ኣብቲ ናይ መቓብር ግዜና እንታይ እዩ ክዕለለልና ንደሊ? እንታይ እዩ ክዝረበልና ንደሊ? እቲ ድንገር ታሪኽ እንታይ እዩ ዝኸውን ዘሎ? ማለት ከይዱ ነቢሩ ሞይቱ ድዩ ወላስ እንታይ እዩ? ማለት ከድና መጸና ድዩ ይኸውን እዚ ህይወት እዚ ወይስ ናይ ብሓቂ ዝኾነ ታሪኽ፣ ዝኾነ ነገር፣ you know፣ ኣውሪስና ኢና ነዛ ዓለም እዚኣ ክንሓልፍ ንደሊ? መቸም ንሱ እዩ እቲ ኩላትና ንደልዮ። ስለዚ ሓደራ ኣሕዋት፣ ወላ እኳ እንተሞተ ግን ናይ ብሓቂ እዚ ሰብ እዚ ታሪኹ ህያው ኮይኑ እዩ ዝነብር እንብሎ ብዙሕ ሰብ ኣሎ እዩ። ኣነ ካብኦም እንተኾንኩ ኸ? ግን እዚ ሰብ እዚ ነቲ ዘሕለፎ ጽንኩር ከቢድ ዝኾነ እዋን ብትዕግስቲ፣ ብጥበብ ክሓልፎ ስለ ዝኸኣለ እዩ። ኣነ ኸኣ ከምኡ ክኸውን እንተ ደኣ ደልየ፣ ነዚ ሕጂ ሰዓት ዘሎ እዋን ከም በረኸት ክርእዮ ክኽእል ኣለኒ፣ ከም ሽግር እውን ክርእዮ የብለይን። እንተ ደኣ ከም በረኸተይ ርእየ፣ ዝሓሸ እዋን ድማ ክፈጥር እየ ዝብል እንተ ደኣ ኮይነ፣ ከምዚ ኢለ ክብገስ እንተ ደኣ ክኢለ ድማ፣ ጽባሕ ንግሆ፣ ኦፍ ኮርስ፣ እታ ናተይ ትዕለለለይ ታሪኽ ኣዝያ ወሳኒት እያ ትኾን። ካብዛ ኩነታት እዚኣ ከኣኒ ኣረኣእያ ገይረ ክወጽእ ይኽእል እየ። ሓደ ግዜ ሓደ ዝኾነ ሰብ ከዕልል ሰሚዐዮ ብዛዕባ፣ ማለት፣ ኦፍ ኮርስ፣ ሰብ ክመውት እንከሎ ወይ ምስ ሞተ ሰብ ሕማቕ ምዉት ኣይክሰስን እዩ፣ ሕማቕ ነገራት ኣይዛረብን ኢኻ። ሓደ ሰብኣይ ነይሩ፣ ብጣዕሚ እዩ ንኹሎም ኣሕጒልዎ። ማለት፣ ንኹላ እዩ ክሳራ ብክሳራ ገይርዋ ከይዱ። ካብ ኩሎም ተለቂሑ ከይመለሰሎም እዩ ትንፋሱ ሓሊፋ ወይ ከዓ ሞይቱ ማለት እዩ፣ ዓሪፉ። ብድሕሪኡ ኣብቲ ገዛ ተኾፍ ኢሎም ከለዉ፣ እቶም ልቓሖም ዘይከፈለሎም ናብቲ ገዛ ክበጽሑ ኢሎም መጺኦም። ክበጽሑ ኢሎም ምስ መጹ ኣብ ጥቕኦም ካልኦት ሰባት ክዛረቡ ይሰምዕዎ እሞ፣ እዋይ፣ ብጣዕሚ መስኪን ዝኾነ ለጋስ ሰብ እኮ እዩ ነይሩ። እንታይ እሞ በሃል እዛ ዓለም እዚኣ፣ ገለ መለታት ክብሉ ይሰምዖም እሞ፣ ድሓር ተራእዩ ማለት ሰብኣይቲ መዓት ሰብ እዩ ትሩፋ ገይሩ ከይዱ ዘሎ ማለት ኣይበለን። ዘይከፈሎ ብዙሕ ዕዳታት እዩ ዘለዎ። እሶም ከኣ እንታይ እዮም ድብሉ ዘለዉ? ከምዚ ክብለኩም ዝጸናሕኩ፣ ዋ፣ እዚ ለጋስ እንድዩ ምዉት ስለ ዘይክሰስ እዩ። ሶ፣ እቶም ሰባት እንታይ እዮም ገይሮም መሲልኩም? ከምኡ ኢሎም ክሰምዑ ምስ ሰምዑ፣ ኦይ፣ ንዓናይ እቲ ዝዓርከይ፣ ንዓናይ በል፣ ምብጻሕ ተጋጊና ኢና ዘለና ኢሎም ካብቲ ገዛ ተወጺኦም። ተጋግዮም ኣይኮኑን፣ ግን በቃ እቲ ሰብ እቲ ከምኡ ኣይነበረን ንምባል እዩ። ስለዚ በቃ፣ ኦፍ ኮርስ፣ ምስ ሞተ ኩሉ ሰብ ሕማቕ ኣይዕለለሉን እዩ። ግን ሓደራኹም ኣሕዋተይ፣ ታሪኽ ግን ክዕለለልና ይኽእል እዩ። ነባሪ ዝኾነ ህያው ዝኾነ ነገራት ናይ ብሓቂ ከም ኣፈጣጥራና፣ ፈጣሪ ነታ ብርሃን እቲኣ ንኸነካፍል እንድዩ ምጺና ዘሎ። ብርሃንና በሪሁ ዝሓሹ ሰባት ኮይና ግን ክንከይድ ንኽእል ኢና። እዚኣ ድማ ነዛ ጥንክርቲ እዋን ንኽንሓልፍ ኣዝያ ክትሕግዘና እያ። እታ ሓምሸይቲ ኣዝያ ደስ ትብለኒ፣ ኣብ ሕጂ ኩነታት ከኣኒ ንህይወት ንኽቕልሳ ዝሓሸ ጽባሕ ንኽርኢ ትገብረኒ ከኣኒ ጽባሕ ንግሆ ምስ ፈጣሪ ምርኻብና ዘይተርፍ እዩ። ስለዚ ኣረኣእያና ምስ ፈጣሪ ክንራኸብ እንከለና ንውሰዶ እሞ ኣረኣእያና ንቐይር። ሽዑ ኣእምሮና ናብኡ ንኺድ እሞ ምስ ፈጣሪ ክራኸብ ከለኹ እንታይ እዩ ክብለኒ ዝደሊ ፈጣሪ? ብኣይ ብፍጡሩ ክኾርዕ ድየ፣ በቃ ጎይታይ ክኾርዕ ከሎ ድየ ዝረኣየኒ ብኣእምሮይ፣ ወይስ በቃ ተስፋ ቆሪጽካ፣ ኣባይ ኣይኣመንካን፣ ናይ ብሓቂ ንዓይ ኣይተጸጋዕካን፣ ኣጆኻ ኢለካ ነይረ እየ፣ ሕተተኒ ክህበካ ኢለካ ነይረ እየ፣ ብዙሕ በረኸታት ሂበካ ነይረ እየ፣ መዓት ዓቕሚ ሂበካ ነይረ እየ፣ ኣሳጊርካ ክትርእየሉ ትኽእል ኣእምሮ ሂበካ ነይረ እሞ ግን ኣይተጠቐምካሉን ድየ ክብለኒ ዝደሊ፣ ወይስ ኣነ በቃ ኣብዚ ቦታ እዚ እንድየ ንዓኻ ተመንየልካ ነይረ፣ ንስኻ ግን ካብኡ ሓሊፍካ ብጣዕሚ ብዙሕ ነገራት ክትገብር ስለ ደኸኣልካ፣ ብርሃንካ ስለ ደብራህካ ኢሉ ካብ ፈጣሪ ክብሪ፣ ካብ ፈጣሪ ሞጎስ ኢና ንጽበ። እዚኣ ንገብራ ካብ ሕጂ ሰዓት ኮንካ ኣየናይ ኢና ንደሊ ንሕና? ርዱእ ኣሕዋተይ፣ ምስ ፈጣሪ ክንራኸብ ከለና ፈጣሪ ብኣና ክኾርዕ ኢና ንደልዮ። ስለዚ ሓደራኹም ናይ ምሕታት፣ ናይ ምጽላይ፣ ተስፋ ናይ ምግባር፣ ኣሳጊርካ ናይ ምርኣይ ዓቕሚ ፈጣሪ ሂብና ኣሎ። ብኣናን ምሳናን ከኣ ኩሉ ግዜ ምስ ሰርሐ እዩ። ልብና ትሃርም ኣላ፣ ሳምቡእና የስተንፍስ ኣሎ፣ ደምና ይዘዋወር ኣሎ። ትርእይዎ ኣለኹም፣ ዝበላዕናዮ መግቢ ይጠሓን ኣሎ። እዚ ኩሉ ነገራት ደከናውን ደሎ እኮ ኢድ ናይ ፈጣሪ እንተዘይህልዎ ኣይከውንን እዩ ነይሩ ኩሉ ነገር። ፈጣሪ ምሳና ስለ ዘሎ እዩ። ስለዚ እንታይ ክንገብር ክንክእል ኣለና እንተ ደኣ ኮይኑ፣ ጽባሕ ንግሆ ምስ ፈጣሪ ምስ ተራኸብኩ፣ ነቲ ሂበካ ዝነበርኩ በረኸት፣ ነቲ ሂበካ ዝነበርኩ ጸጋ ስለ ዝተጠቐምካሉ ብኣኻ ሕቡን እየ፣ እንኳዕ ፈጠርኩኻ ድየ ክብለኒ ዝደሊ፣ ወይስ ኣነ እዚ ኩሉ ኣእምሮ ሂበካ፣ ጸሊ ኢለካ፣ መረረ ጥራይ ኢኻ ተብዝሕ ነይርካ፣ ባዕልኻ ኢኻ ስቓይካ ወሲኽካ። ምኽንያቱ እንታይ መሲልኩም? ፈጣሪ ኣኽቢሩ እንድዩ ንዓና ፈጢርና ዘሎ ሰባት ገይሩ። እንተ ደኣ ናይ ብሓቂ ነዛ ፈጣሪ ፈጢሩ ኣኽቢርዋ ዘሎ ሰውነት ብጭንቀት፣ ብሕሰም፣ ብምጭናቕ እንተ ደኣ ነሕልፎ ኮይና እዋንና፣ ንፈጣሪ እውን ነቐይሞ ኢና ዘለና። ይርድአኒ ኣሕዋተይ፣ ኣብ ከቢድ ኩነታት ኣቲና ክንከውን ንኽእል ኢና። ግን ሓደ ትዝ ክብለኩም ዘለዎ ነገር፣ ፈጣሪ በቃ ንዝፈትዎ እዩ ዝፍትኖ። ጥበብ ክምህረና ስለ ዝደለየ፣ ዝሓሸ ብርሃን ካባና ክወጽእ ስለ ዝደለየ እዩ። ስለዚ ኣይንጽልኣዮ ኢና ኣሕዋት። ሓደራኹም፣ እታ ደላትና ኣማራጺ፣ ጽባሕ ንግሆ ምስ ፈጣሪ ክራኸብ እንከለኹስ፣ ዴቪድ ጋጊንስ ዝበሃል ኣሎ። ጽባሕ ንግሆ ምስ ፈጣሪ ክራኸብ ከለኹም፣ ኣነ ቀሚጠልካ ዝነበርኩ ከምዚ ክትገብር፣ ጀስት ፋሚሊኻ ክትቅይር፣ ከምዚ ክትገብር፣ ንኽስቶ ክትረድኦ፣ ኣብ ከምዚ ቦታ ክትበጽሕ እንድዩ። ንስኻ ግን ሓሊፍካዮ ከይድካ እሞ ብጣዕሚ ኢኻ ኣገሪምካኒ ክብለኒ እየ ዝደሊ እዩ ዝብል ነይሩ። ኦፍ ኮርስ ፈጣሪ ዝግረም ኮይኑ ኣይኮነን። እቲ ስራሓት ባዕሉ እዩ ንኽንሰርሖ ዝገብረና። ግን ብኣና ክኾርዕ ይኽእል እዩ ፈጣሪ። እንኳዕ ፈጠርኩኹም ክብለና ይኽእል እዩ። ነዛ እዋን እዚኣ ኸኣ፣ ነዛ ከባድ ትበሃል እዋን ብጸሎት ናይ ብሓቂ ብተስፋ ክንሓልፋ እንተ ደኣ ክኢልና፣ ብትዕግስቲ ክንሓልፋ እንተ ደኣ ክኢልና፣ ጽባሕ ንግሆ ምስ ፈጣሪና ክንራኸብ እንከለና ከኣኒ ናይ ምስጋና፣ ናይ ሞጎስ ህይወት እዩ ዝህልወና። ስለዚ ሓደራኹም ኣሕዋት፣ ነዛ ነገር እዚኣ ኸኣ ንጠቐመላ። ምስ ፈጣሪ ክትራኸብ ከመይ፣ ንፈጣሪ ንዓይ እንታይ እዩ ዘለዎ? ክብሪ፣ ማለት ይሕጎስ ድዩ ብኣይ ወይስ ይሓዝን እዩ ብኣይ? ስለዚ ሓደራኹም ኣሕዋት፣ ነቲ ተዋሂብና ዘሎ ኣእምሮ ንጠቀመሉ። ይርደአኒ፣ ከቢድ ክኸውን ይኽእል እዩ እቲ ዘለናዮ ኩነታት፣ ግን ሓንቲ ሓደራ ዝብለኩም፣ ነቶም ከበድቲ ዝበሃሉ እዋናት ሕጂ ሰዓት ዘለዉ ሽግራት፣ ከቢድ ዝኾነ ሓሳብና፣ ከቢድ ዝኾነ መንነትና ነርእዮ። ፈጣሪ ድማ ጽባሕ ንግሆ ክሕግዘና እዩ። እዚኣ ድማ ናብታ ናይ መወዳእታ ሻድሸይቲ ከተምርሐና እያ። እታ ናይ መወዳእታ ሻድሸይቲ ንኹሉ ሽግራትኩም መፍትሒ ክትከውን ትኽእል ነገር ድማ እንታይ እያ እንተ ደኣ ኢልኩም ኣሕዋተይ፣ ንኹሉ ነገር ካብ ዓይኒ ፈጣሪ ምርኣዩ። እዚ ሕጂ ሰዓት ዘሎ ኩነታት፣ እዚ ሕጂ ሰዓት ጽንክር ክብድ ኢልና ዘሎ እዋን ክንሪኦ እንከለና ብዓቕምና ከቢድ ክመስለና ይኽእል ይኸውን እዩ። ብዓይኒ ፈጣሪ እንተ ደኣ ክንሪኦ ክኢልና ግን፣ ሕተቱ ክወሃበኩም፣ ጸልዩ ክወሃበኩም፣ ዱዓ ግበሩ ክወሃበኩም ዝበለና በብእምነትና እነምልኾ ናይ ብሓቂ ጎይታ እንብሎ ፈጣሪና ግን ጽባሕ ንግሆ ዋሕስና ክኸውን ይኽእል እዩ። ኣብዛ ሕጂ ሰዓት ዘለናያ እዋን ከውጸና ይኽእል እዩ። እቲ ምንታይሲ ፈጣሪ ዝሓዘ ኩሉ ሓዘ እዩ። ንምንታይ እንተ ደኣ ኢልና ኣሕዋት፣ ሕሰብዎ እስኪ፣ ናይ ፈጣሪ ተኣምር እኮ እዚ ኢልካ ገሊጽካ ዘይውዳእ እኮ እዩ። ሓንቲ ፍረ ዘርኢ ዘሪእኻ ኣሽሓት ገይሩ የውጸልካ። ከምዚ ትርእይዎ ዘለኹም ማእለያ ዘይብሉ በረኸታት ቀሪብልና ኣሎ እዩ። እታ ሓንቲ ትዘርኣ ዘርኢ ኣሽሓት ገይሩ ዘውጽእ ፈጣሪ ካብ ዓይኑ ክትብገስ እንተ ደኣ ክኢልካ፣ ኣብ ሕጂ ሰዓት እትገብራ ጸሎት ኣይትንዕቃን ኢኻ። ኣብ ሕጂ ሰዓት እትሓስባ ሓሳብ ኣይትንዕቃን ኢኻ። እቲ ምንታይሲ፣ እዛ ሓሳብ እዚኣ ንስኻ እንተ ደኣ ከተዕንብባ ክኢልካ፣ ተስፋ ክትሰንቕ እንተ ደኣ ክኢልካ፣ ከም ሓደ ሓረስታይ ድማ እንተ ደኣ ትዕግስቲ ክህልወካ ክኢሉ፣ እታ ዝዘራእካያ ዘርኢ ጽባሕ ንግሆ ምብቋላ ዘይተርፍ እዩ። ሓደራ ሓወይ፣ ንስኻ ብጸሎት ብምስጋና ንስኻ ነቲ ህይወት እቲ ትጅምሮ እሞ፣ ኣብ መወዳእትኡ ዘብጽሖ ፈጣሪ ምዃኑ ተረዲእካ ሕጂ ክትብገስ ክትክእል ኣለካ። ኩሉ ነገር ካብ ዓይኒ ፈጣሪ ክትርኢ እንተ ደኣ ክኢልካ ቀሊል እዩ። እቲ ምንታይሲ፣ ፈጣሪ ዝሓዘ ኩሉ ነገራት ሓዘ እዩ። ስለዚ ነዚ ከቢድ፣ ጥንኩር ድበሃል ኩነታት ናይ ህይወትካ ሕጂ ሰዓት ዘሎ፣ ንዕኡ ክብደቱ ንፈጣሪኻ ኣይትንገሮ ኢኻ። እኳ ደኣ ክብደት ናይ ፈጣሪኻ ነዞም ሕጂ ሰዓት ዘለዉ ሽግራትካ ንገሮም ኢኻ። ጸልየሎም። ናይ ብሓቂ ክሓልፎም እየ በል። ተስፋ ይሃልኻ። ኩሉ ነገር ካብ ዓይኒ ፈጣሪ ክትርእዮ እንተ ደኣ ክኢልካ ድማ፣ ሓቲትካዮ ክህበካ ዝኽእል። እንተ ደኣ ንእሽተይ ቀሪብካዮ ክሓቕፈካ ዝኽእል። እንተ ደኣ እተወሰነ ስጉምትታት ንስኻ ክትከይድ ክኢልካ፣ ሓንጎፋይ ኢሉ ክቕበለካ ዝኽእል፣ ብኣኻን ምሳኻን ዝሰርሕ ፈጣሪ ምሳኻ እዩ ዘሎ። ሓፍተይ እውን ምሳኺ እዩ ዘሎ። ሓደራኺ። ኣብዛ ሕጂ ሰዓት ኮንኪ ጀለም ተብልያ ዘለኺ ትነብዕላ ዘለኺ እዋን ፈጣሪ ምሳኺ ከም ደሎ ተረዲእኪ ንብዓትኪ ስቕ ኢልኪ ኣይተዛርይዮ ኢኺ። እኳ ደኣ ኣብ ጸሎት ነታ ንብዓት እቲኣ ጀለም ከተብልያ እንተ ደኣ ክኢልኪ፣ ንፈጣሪ ክትጽልዮ፣ ካብ ዓይኑ ንኹሉ ነገራት ክትርእዮ እንተ ደኣ ክኢልኪ፣ ሓፍተይ፣ ካብዚ ኩነታት እዚ ምውጻእኪ ዘይተርፍ እዩ። ዝሓሸ ጽባሕ ድማ ፈጣሪኺ ንዓኺ እውን ቀሪብልኪ ኣሎ። ንመን ኢልዎ ሓፍተይ? ንመን ኣለዎ እዝጊ ኣለዎ እዩ ነገሩ፣ ኣይኮነን ድዩ? ስለዚ የብለይን ሰብ ኣይትበሊ። እዝጊ ኣሎ ምሳኺ፣ ፈጣሪ ኣሎ ምሳኺ። ኦ ጎይታይ በሊ ኢኺ። ኩሉ ካብ ዓይኑ ክንርእዮ እንተ ደኣ ክኢልና፣ ኩሉ ህይወት ቀላል እያ በቃ። እቲ ምንታይሲ፣ ዓለም ትሽዓተ ዘይትመልእ 10 እንድያ፣ ግን ዓለም ምልእቲ ፈጣሪ ሒዝካ ምቅርቲ እያ ኣሕዋተይ። ስለዚ ሓደራኹም ኣብዚ ከቢድ እዋን፣ ኣብዚ ከቢድ ኩነታት በቃ ዝሓተትናዮ ነገር ዝህበና፣ ዝዘራእናዮ ነገር ኣባዚሑ ኣሽሓት ገይሩ ደውፀልና ፈጣሪና ምሳናን ብኣናን ከም ዘሎ ተረዲእና፣ ጥንኩር ከቢድ ዝኾነ ንሕና ደይንቆጻጸሮ ካልእ ነገራት ክህሉ ይኽእል ይኸውን እዩ። ግን ኣሕዋተይ ንጸሊ በቃ። ክንቆጻጸራ ንኽእል ነገር ንሳ። ካብ ዓይኒ ፈጣሪ ኩሉ ክንሪኦ እንተ ደኣ ክኢልና ድማ ኣብዚ ሕጂ ሰዓት ደሎ ብጣዕሚ ዘሰንብደካ ነገራት ኣሎ እዩ። ኲናት ወዲ ኲናት፣ መዓት ሕማቕ ወረታት፣ እትሪኦ ሰበር ዜናታት ልብኻ ዝሰብር እዩ ዘሎ። ብኣካል እውን ንፍተኖ ክንህሉ ንኽእል ንኸውን ኣሕዋተይ። ከምዚ ትርእይዎ ዘለኹም እዩ እዛ ዓለምና ደላቶ ነገር እዩ። ኢኖ ኣሕዋተይ፣ እቶም ትፍተኑ ዘለኹም፣ ብፍላይ ብደይ ኢልኩም ኲናት ካልእ ነገራት እንዳበጽሐ፣ ኢኖ ሽቑረራ ድመልኦ ዓይነት ህይወት ተሕልፉ ዘለኹም ከኣ፣ ኩላትና ንጽልየልኩም፣ ኩላትና ካብቲ ኩነታት ንኽትወጹ እውን፣ ኢኖ ክምሕጸነኩም እደሊ። ኩላትና በብወገንና ንጸልየሎም ኢና ኣሕዋተይ። ኣጆኹም ግን በቃ ፈጣሪ ካብቲ ኩነታት እዚ ከውጸና፣ ዝሓሸ ጽባሕ ድማ ክፈጥረልና ምዃኑ ንርዳእ። ንኹላትኩም ድማ ኣብዛ ከባድ እንብላ፣ ጽንክርቲ እንብላ እዋን፣ ነዘን መንገድታት እዚኦም ብምጥቃም ዝሓሸ ህይወት ንኽትመርሑ ይምነየልኩም። ፈጣሪ እውን ኣብዚ ጉዕዞ እዚ፣ ንዓኹም እውን ክሕግዘኩም ሙሉእ እምነት፣ ከም ዝሕግዘኩም ሙሉእ እምነት ኣለኒ ኣሕዋተይ። ምሳይ ክሳብ ሕጂ ስለ ዝጸናሕኩም ግን ክብረት ሃበለይ፣ ካብ ልቢ ከመስግነኩም ደሊ ኣሕዋተይ። ንዓኹም ደይተሃሲ፣ ከምቲ ኩሉ ግዜ ድለኩም ከኣኒ ሳብስክራይብ ምግባር እያ እሞ፣ ሳብስክራይብ ብምግባር ቤተሰብ ኩኑ ኢኹም። ይጠቕሞ እያ ንእትብልዎ ነዛ፣ ዩ ኖው፣ እዋን እዚኣ ንኽሓልፋ ትሕግዝ እያ እዛ መንገዲ እዚኣ ትብልዎ ድማ ሼር ግበሩሉ ኢኹም። ኣብ ዝቕጽል ቪድዮ ክሳብ ንራኸብ ነዛ ዓለምና ሰላም የስፍነላ ፈጣሪና። ኣብ ዝመጽእ ክሳብ ንራኸብ ሰናይ ሰላም ንዓኹም ኣሕዋተይ።